ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ሰብ ምስ ኮንኩ ዘርእስታ ሓጻርን መሳጢትን ዛንታ ሒዝናልኩም ቀሪብና ኣሎና። ሰናይ ምክትታል። ኣብቲ ዝተቖጸርናሉ ቦታ ምስ በጻሕኩ፣ ግዜ ከይወሰደት እያ ናብቲ መሃሪ ትብሎ መሳጢ ዛንታኣ ዘእተወትኒ። ጸጋ ሃብተማርያም እዩ ዝበሃል። ኣብ 1984 ኣብ ከባቢ መንደፈራ ትርከብ ዓዲ ተወሊደ ዓብየ። ስድራይ ሰለስተ ውላድ እዮም ወሊዶም። ሰለስቴና ድማ ደቂ ኣንስትዮ ኢና። ወዲ ዝበሃል ሓው ኣይነበረናን። እተን ክልተ ሓተይ ኣብ ንኡስ ዕድሚኤን ተመርዕየን ካብ ገዛ ስለ ዝወጻ፣ ከም ሕሳስ ልደ መጠን ኣብ ገዛ ንብሕተይ ምስ ተረፍኩ፣ ኣብ ሻድሻይ ክፍሊ እየ ትምህርቲ ኣቋሪጸዮ። ኣብ ንኡስ ዕድሚኣ ትምህርቲ ምቁራጻ ጣዕሳ ግዲ ፈጢሩላ፣ የዕሚቓ ብምትንፋስ ዕላላ ኣመንገወቶ። ንስድራኺ ክትሕግዚ ማለት ድዩ? እወ፣ ንሱ እዩ እቲ ምኽንያት። ስድራይ ብዕድመ ዝደፍኡ ብምዃኖም፣ እታ እንኮ ኣብ ገዛ ክትሕግዞም ትኽእል ሰብ ኣነ እየ ነይረ። በዚ ምኽንያት ድማ ትምህርተይ ኣቋሪጸ ኣብ ስራሕ ተዋፊረ። ግዜይ ድማ ካብ ኣብ ትምህርቲ ኣብ ስራሕ ዓለም ኣሕሊፈያ። ብምባል ዓይኒ ዓይነይ ጠመተትኒ። እሞ ኣብ ስራሕ ዓለም ደኣ ከመይ ቀጺልኪ? ኣብ ስራሕ ጉስነት እየ ተዋፊረ። ናይ ስድራይ ዝነበራ ጤለ በጊዕ ምሉእ መዓልቲ ክጓስየን ውዒለ እየ ገዛ ዝኣቱ። እዚ ዓይነት ስራሕ ድማ ነባሪ ሞያ ክትሕዝ ሓጋዚ ብዘይምንባሩ፣ ኪኖ ስድራኻ ምሕጋዝ ዝኸይድ ጥቕሚ ኣይነበሮን። እዚ ስራሕ ክሳብ ጓል 17 ዓመት ዝኸውን ጥራይ እየ ቀጺለዮ። ኣብዚ ዕድመ እዚ ምስ ረገጽኩ ግና ናብ ካልእ ህይወት ሰጊረ። ከመይ ማለት ናብ ካልእ ህይወት ሰጊረ? ዳሕረዋይ ህይወታ ከመይ ከም ዝመስል ክፈልጥ ሓተትክዋ። ሓደ ኣብ ጎደቦ ዓድና ዝነበረ እሞ ኣብ ትምህርትን ዕድመን ዝዓብየኒ ዝነበረ ሰብ ደጋጊሙ ንስድራይ ሕቶ መርዓ እንዳልዓለ ክመላለሶም ብምጅማሩ ስድራይ ከመርዕዉኒ ወሲኖም። እዚ በረኸት ዝስሙ ወዲ ኣብቲ ክሳብ ሻድሻይ ክፍሊ ዝተማሃርኩሉ ቤት ትምህርቲ ዝመሃር ዝነበረ ኮይኑ፣ ኣብ ኣስመራ ስራሕ ንግዲ እናሰርሐ ጽቡቕ ህይወት ዝመርሕን ዘዕግብ ኣታውን ዝነበሮ እዩ። ንሱ ኣብ ዝሓጸረ እዋን ጽቡቕ ህይወት ክመርሑ ካብ ዝኸኣሉ ሰባት ሓደ እዩ። በለትኒ። ኣነ እውን ትቕብል ኣቢለ፣ እሞ ናትኪ ውሳኔኸ? መርዓ ከመይ ይመስል፣ ንምንታይ ትምርዖ ዝብሉ ወዘተ ምሳይ ዝዓበየ ባህሊ ክኸውን ከሎ፣ መርዓዊ ብኸመይ ትመርጽ ግና ኣፍልጦ ኣይነበረንን። በዚ ምኽንያት ድማ ስድራይ ክትምርዓዊ ኢኺ ምስ በሉኒ፣ ዘረባ ስድራይ ክሰምዕ ስለ ዝነበረኒ ብዘይ ዕጥይጥ እየ ተቐቢለዮ። ካብዛ እዋን ጀሚራ እያ ድማ ቅሳነት ካብ ነብሰይ ዝሃደመት። ኣብ ክልተ የዒንታ ዝዓቖረ ንብዓት ኣንፈት ዕላላ ናብ ጸገም ይኸይድ ከም ዝነበረ ክበርሃለይ ከኣለ። ሓዳር እሞ ኣብ ህይወትና ክንገብሮም ካብ ዘለና ዘይተርፉ መስርሓት ህይወት እዮም። ቅሳነት ድማ ይህበና እዩ። ውሽጣ ክፍትሽ ስለ ዝነበረኒ ደጊመ ሓተትክዋ። በረኸት ንስድራይ ብወግዒ ሽማግለ ሰዲዱ ምስ ሓተቶም ብሰናይ ፍቓዶም እዮም ተቐቢሎሞ። መወዳእታ ድማ ብሕጊ እንዳባ ተመርዒና። ድሕሪ ሕጽኖት ኣብ ከባቢ ኣስመራ ቁሸት ኣብ ዝበሃል ቦታ ሓዳርና ፈሊና። ክገርመካ ኣብ ሓዳር እንታይ ትገብር እውን ከይፈለጥኩ እየ ጎጆይ ፈልየ። ግና ንኹሉ ክዋጻእ ዝኽእል ሓይሊ ሒዘ ስለ ዝመጻኹ፣ እተን ክልተ ቀዳሞት ሰብ ሓዳር ኣሓተይ ዝግባእ ምኽሪ ስለ ዝሃባንን ሓዳረይ ብዝግባእ ክመርሕ ኣይተጸገምኩን። ልክዕ ኣብ ዓመተይ ድማ ወዲ ተቦኪረ። ሓዳር ከመይ ጌርካ ትኸዶ ካብ ኣሕዋተይ እየ ተማሂረዮ። ኣብ ሓዳረይ ብዙሕ ሓጊዙኒ እዩ። ሓሳባት ወይ ፍጻሜታት ክትዝክር እንክትመስል ንላዕሊ ገጻ እንዳጠመተት ኢዳ ኣብ መንከሳ ብምግባር ሓንሳብ ዝን በለት። በዓል ቤትኪ በረኸትከ ከመይ ይወሃደኪ ነይሩ? ንበዓል ቤታ ዘንጊዓ ብነብሳ ጥራይ ተዕልል ብምንባራ፣ ነቲ ጠባዩ ከየጽንዐት ዝኣተወቶ በዓል ቤታ ከመይ ከም ዝረኸበቶ ክፈልጥ ደለኹ። ባህርያት ሰባት ምስ ግዜ እዩ ዝንጸባረቕ። በረኸት ድማ ኣብ ፋልማይ ሓዳርና ኣዝዩ ዘሐንቅቐኒ ነይሩ። እዚ ግና ንሓጺር እዋን ጥራይ ነይሩ። ሕጂ እውን ዘረባኣ ኣቋሪጻ ኣብ ትካዘ ኣተወት። ከመይ ንሓጺር እዋን ማለት? ዘጋጠመ ክስተት እንታይ ምዃኑ ክግምት ተጸገምኩ። ከምቲ ኣቐዲመ ዝነገርኩኻ፣ ኣብ ቀዳማይ ዓመት ናይ ሓዳርና ኢና ቆልዓ ተቦኪርና። ደጊምና ኣብ ሳልሳይ ዓመትና ድማ ወዲ ደጊምና። ብጠቕላላ ሓዳር ካብ ንገብር ኣብ ሳልሳይ ዓመትና እዩ ጸገም ዘጋጥም ዘሎ። በቃ ዘይጽወር ጸገም። ንብዓታ ጸረር ኣበለት። ኣብቲ ክኾነለይ ኢላ ዝኣተወቶ ሓዳር እንታይ ከም ዘጋጠማ ክትገልጸለይ ተጸገመት። እንታይ ዓይነት ጸገም ደኣ ኣጋጢምኪ? ሕጂ እውን ኣጸቢቑ ክበርሃለይ ዘለዎ ነገር ስለ ዝነበረ ሕቶ ኣብ ርእሲ ሕቶ ደጋገምኩላ። ሃንደበት እዩ በጃኻ። ሕቡእ ጠባያት በዓል ቤተይ ቀስ ብቐስ ክገሃደለይ ጀሚሩ። ድሕሪ ካልኣይ ህጻን ናብ ዓለም ምምጻእና በዓል ቤተይ በረኸት ንግሆ ካብ ገዛ ምስ ወጸ ምሸት እዩ ክምለስ ጀሚሩ። እዚ ክብለካ ከለኹ ምሸት መጺኡ እውን ዝሰራሕክዎ ድራር ንኽበልዕ ግዜ ዝበሃል ኣይነበሮን። ኣይትኣምነንን ትኸውን፣ ኩሉ ከይፈለጥካ ኣብ ሓዳር ምእታው ማራ እዩ ዓቐብ። ዘርጊሓተን ዝነበረት ኣእዳዋ ኣጣሚራ የዕለበጠት። ጠባዩ ሃንደበት ምቕያሩ ምኽንያት ኣይነበሮን? ምሕታት ኣየቋረጽኩን። ክገርመካ፣ እዚ እዩ እቲ ምኽንያት ኣይብለንን። ባህሩ ክጻወሮ እኳ እንተፈተንኩ፣ ምስ በዝሐ ግን ንዓይ እውን ጸልዩኒ። ብዙሕ እዋን ክመሳሰሎ እኳ እንተፈተንኩ፣ ንሱ ግን ነቲ ናተይ ትሕትና ግብረ መልሲ ክህበሉ ኣይከኣለን። ኩሉ ነገር እናተጸንቀቐ ምስ ከደ ድማ፣ ኣነ እውን ጸርጸር ክብል ጀሚረ። ከይፈተኹ ናብ ዓለሙ ኣትየ። ሰራሕተኛኡ እምበር በዓል ቤቱ ኮይነ ኣይተሰምዓንን። ተሪረ ክዛረቦ ኣብ ዝጀመርኩሉ እዋን፣ ብፍላይ ኣበይ ኢኻ ትውዕልን ተምስን ዘለኻ ክብሎ ከለኹ፣ ብዘይ ንሕስያ ክሳሃለኒ ጀሚሩ። ንብዓታ ክትጸርግ ንግዚኡ ትም በለት። ኣይትርኣዮ፣ ገጸይ ማዳ ንማዳ ኮይኑ፣ እንታይ ከም ዝገብር ሕርብት ኢሉኒ። ምስ ደቀይ ክነብዕ እውዕልን እሓድር ነይረ። ዘይፈተነ ይፈትኖ ወደይ። ሕንቕንቕ በለት። ስለምንታይ ቤተሰብ ጌርኪ ዓገብ ክትብልዮ ዘይፈተንኪ? ኣብቲ ፈለማ ደኣ ክገድፎ ኢለ እኳ ዓቕሊ እንተሸመትኩ፣ እዋን እንዳሓለፈ ምስ ከደ ግና ኩነታተይ ከይተዛረብኩ ክዛረብ ጀሚረ። እናሓደረ ዝሳጺ ዝነበረ ኣካላተይ፣ ፍቕርን ሓልዮትን ዝሰኣኑ ደቀይ፣ ንምረትና ደገ ከም ዝወጽእ ስለ ዝገበርክዎ፣ ሰብ ዘበለ ብኣይ ክዛረብ ጀሚሩ። ቤተሰበይን ቤተሰቡን ከረድእዎ እኳ እንተፈተኑ፣ ሓንሳብ ሰይጣን ስለ ዝሰረሮ ግና ተግባሩ ከቋርጽ ኣይከኣለን። ኣብ መወዳእታ ድማ ንፍትሕ ከይመረጽክዎ ክፋታሕ ወሲነ። ንዕላላ ኣቋሪጻ ኣብ ዝንታ ተጸምደት። ተፋቲሕኩም? ካብ ሓሳባ ኣገላጊለ ናብቲ ስምዒት ሓዊሳ ትጸውየለይ ዝነበረት ዛንታኣ መለስክዋ። ናይ መጨረሻ ምርጫይ ደኣ ንሱ ኮይኑ። ከም በዓል ቤቱ ንዓይ ምኽባር ካብ ኣበየን ደቁ ካብ ረስዐን ደኣ እንታይ ክገብር? ከይፈተኹ ኣትየዮ። እቲ ጉዳይ ሕጂ ከም ዘጋጠማ ጸርጸር ምባል ጀመረት። ነቶም ደቅኺ ክትብሊ ግና ክትጻወሪ ዶ ነይርኪ? ርእይቶይ ዝመስል ሕቶ ዓይነት ወስ ኣበልኩላ። ንሱ ደኣ ፈቲነዮ እንድየ፣ ግና ክሰልጠኒ ኣይከኣለን። ክገርመካ፣ ክንፋታሕ ከለና፣ መታን ደቀይ ኣብ ምእላይ ዝሕግዘኒ ገንዘብ ክረክብ፣ ናይ ስራሕ ሞያ እንተጥረኹ ብምባል፣ ደቀይ ምስኡ ክጸንሓ እኳ እንተለመንክዎ፣ ንሱ ግና ንሓሳበይ ክቕበሎ ኣይከኣለን። ኣብ መወዳእታ ድማ፣ በተን ዝሃበኒ ቁሩብ ቅራቦ፣ ኣብ ጻዕዳ ክርስትያን ገዛ ተኻርየ ክቕመጥ ጀሚረ። እዚ ግና ኣዝዩ እዩ ከቢዱኒ። ሞያ ናይ ስራሕ የለ፣ እሞ ድማ ኣብ ጽምዋ ንበይንኻ። እንድዒ ወደይ። ቁሪ መጺኡ ሸቕሸቕ ከም ዘበላ፣ ክልተ መንኮባ ናብ ሽምጣ ጸጊዓ ጭብጥ በለት። ንህይወት ደኣ ከመይ ገጢምክያ? ዝጀመረቶ ሓሳብ ናብራ ከመይ ከም ዝተቐበለቶ ክፈልጥ ተሃንጠኹ። ምስታ ኣብ ኣስመራ ትቕመጥ በዓልቲ ሓዳር ሓፍተይ ተረዳዲኤ፣ ንደቀይ ምስ ኣደይ ኣቐሚጠ ስራሕ ሸቐጥ ጀሚረ። ካብ ኣስመራ ናብ ተሰነይ እንዳተመላለስኩ ድማ ዝተፈላለየ ንብረት ክሸይጥ ጀሚረ። ዕድል ሓጊዝኒ ተዓዊተ እየ። ድሕሪዚ ናብ ዱባይ እንዳተመላለስኩ ዕቤት ከርኢ ጀሚረ። ኣብ መወዳእታ ድማ ካብ ዜሮ ተበጊሰ ናተይ ድኳን ከፊተ። ደቢኑ ዝነበረ ገጻ ፈቲሓ ፍሽኽ በለት። ብወገነይ ካብ ዘየለ ተበጊሳ ብጻዕሪ ምንፍዓ የሐጒስኒ እዩ። ቀጽሊ በሊ። ግዜ ከይወሰደት ከላ ክትቅጽለለይ ደለኹ። በዓልቲ ምሉእ ቅሳነት ስለ ዝኾንኩ ነብሰይ ከልዕል ጀሚረ። ሳላ የሕዋተይን ቀረብተይን ደጋውን ውሽጣውን ጽባቐይ ከም ቀደሙ ልቢ ሰብ ክረክብ ጀሚሩ። ሽዑ እዩ ድማ በረኸት ሕሉፍ ግዲ ዘኪራ ኮይና ነዊሕ ሰሓቐት። ኣነ ድማ እንታይ ኣስሒቕዋ ከይፈለጥኩ ሰዓብክዋ። እቲ ድሙቕ መልክዐይ ምስ ረኣየ ናብ ሓዳረይ ክምለስ ክኽሕስ ኢሉ ሰባት ብምስዳድ ኣምሪሩ ለሚኑኒ። ከም ሽዑ ገይሩ ኣየደንገጸንን። ግና ብድንጋጸ ኣይተሰዓርኩን። ሰብ ንሰብ ክብድል ከሎ እቲ ዝተበደለ ሰብ ከም ዝኸውን እመን። ንዓይ ክትብድለኒ እንከለኻ ሰብ ኣይትኸውንን እያ ኢልካ ኢኻ። ሕጂ ደቀይን ነፍሰይን ምስ ተቐየረ ንዓለም ምስ ጨበጥክዋ ሓዳረይ ምባል ከመይ ገይረ ክኣምነካ? ሰብ ሓንሳብ እዩ ዝብደል፣ ኣነ ድማ ተበዲለ እየ። ሕጂ ናብቲ ናትካ ዓለም ዘምልስ ምኽንያት የብለይን። ከምዚኣ ኢለ መሊሰሉ። እታ ቀንዲ ልቡ ዝተንከፈቶ ዘረባይ ግና ንዓይ ንጸጋ ክትፈትሓኒ እንከለኻ ከምታ ዝነበርክዋ ነይረ እንተዝኸውን ሕጂ ምተመለስካኒ ዶ ትብል ነይራ። ሰብ ተስፋ ከይቆረጸ እንተ ደኣ ሰሪሑ ኩሉ ከም ዝስዕቦ ብግብሪ ምሂረዮ። ምስ ድሙቕ ፍሽኽታኣ ዛንታኣ ዛዘመትለይ። ተፈጸመ።